ከመይ ጸኒሕኩም ክቡራትን ክቡራን ስድራ ቤት ናይዚ ዩቱብ ቻናል? ሕጂ ዝተሰምዑ ሰበር ዜናታት ሒዘ ቀሪበ ኣለኹ። ብርክት ዝበሉ እዋናውን ቅልጡፋት እሙናት ሰበር ሓበሬታታት ኣብ ነፍሲ ወከፍ ሰዓት ፍልልይ ብቕልጡፍ ኣብ ዩቱብ ክጸዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክሰግር ከለኹ መጀመርታ ናብ እዝንኹም ዝበጽሕ ኣብ መንጎ ኣሜሪካን ኢራንን ክካየድ ተባሂሉ ዝጽበ ዘሎን ኩሉ ዓለም ዝጽበዮ ዘሎን ድርድርን ብዝምልከት ሓድሽ ሓበሬታ ሎሚ ለይቲ ተሰሚዑ ኣሎ። ካብ ፕሬዚዳንት ኣሜሪካ ዶናልድ ትራምፕ ምስቲ ጉዳይ ቀረባ ካብ ዘለዎም ሰባት እሞ ኸ ብዛዕባ እቲ ድርድር እንታይ ሓድሽ ነገር ኣሎ? ነቲ ጸብጻብ ኒውዮርክ ፖስት ብዝርዝር ከስማዕኩም እየ። ብኻሊእ ወገን ከም ልማዶም ኢራናውያን ጥንቁቕ መጠንቀቕታ ዝሓዘ መግለጺ ምሃቦም ቀጺሎም ኣለዉ። መጥቃዕቲ ንምፍጻም ካብ ዝኾነ እዋን ንላዕሊ ድልዋት ምዃንና ኢሎም ዛዕባኦም ኣስሚዖም። ነቲ ጉዳይ ኣመልኪቱ እቲ ውጥረት ሕጂ እውን ኣብቲ ዞባ ብላዕለዋይ ደረጃ ነጊሱ ኣሎ። ብኻሊእ ወገን ሚኒስተር ምክልኻል ኣሜሪካ ፔንታጎን ኣዝዩ ዘሰንብድ ዝተባህለ ሓበሬታ ንማዕኸናት ዜና ሂቡ ኣሎ። ንሱ ድማ ሕጂ ጀሚሩ እቲ ኲናት ሎሚ እኳ እንተተዛዘመ ነቲ ናይ ኢራንን ኣሜሪካን መጻብቦ ሆርሞዝ ኣጻርዩ ሙሉእ ብሙሉእ ነቲ ናይ ዞባ በሪ ንምኽፋትን ናይ ሃገራት ነዳዲ ክሓልፋ ንምግባርን እንተወሓደ 6 ወርሒ ከም ዝወስድ ገሊጹ ኣሎ። ምኽንያቱ ብዙሓት ፈንጂታትን ናይ ትሕቲ ባሕሪ ፈንጂታትን ተቐቢሮም ምህላዎም ብምጥቃስ ነዚ ስዒቡ ኣብ ቁጠባ ዓለም ከቢድ ስግኣት ነጊሱ ኣሎ። ብዛዕባ እዚ ጉዳይ ብሰፊሑ ዘስምዐኩም ሓበሬታ ክህሉ እዩ። ብኻሊእ ወገን ሕቡራት ዓረብ ኤምሬትን ኳታርን ኩዌትን ስዑድ ዓረብን ባህሬንን ሓዊሱ ናይ ዓረብ ሃገራት ካብ ኣሜሪካ ናይ ሓገዝ ተማሕጽኖ ምቕራቦም ተሰሚዑ ኣሎ። ነዚ ናይ ሃገራት ዓረብ ናይ ሓገዝ ተማሕጽኖ ኣመልኪቱ ኣብ ኣሜሪካ ላዕለዋይ ክትዕ ተኻይዱ ኣሎ። ነዚ ጉዳይ ኣመልኪቱ ሰበ ስልጣናት ኣሜሪካ ከቢድ ክትዕ ከም ዝገበሩ ንሕቡራት ዓረብ ኤምሬትስ ሓዊሱ ዝተፈላለዩ ናይ ዓረብ ሃገራት ካብ ምርዳእ ጉዳይ ብዝተኣሳሰረ ኣብ ኣሜሪካ ዝግበር ክትዕ እንታይ ይመስል ብዝርዝር እትሰምዕዎ ካሊእ ሓበሬታ ክኸውን እዩ። ከምኡ እውን ኣብ ውድብ ኪዳን ሰሜን ኣትላንቲካ ወይ ድማ ኔቶ ተሓቒፈን መሻርኽቲ ኣሜሪካ ዝነበራ ሃገራት ብዝምልከት ሓድሽ ሓበሬታ ወፂኡ ኣሎ። ክሳብ መወዳእታ ምሳይ ጽንሑ። ነዞም ዘፍለጥኩኹምን ካልኦትን ብዙሓት ዝርዝር ሓበሬታ ከስምዐኩም እየ። ሓቢርና ዝርዝር ንከታተሎ። ብቐዳምነት ኣብ መንጎ ኣሜሪካን ኢራንን ክካየድ ዝተባህለ ኣብ መላእ ዓለም ዝጽበ ዘሎን ካልኣይ ዙር ድርድር ኣብ ዝመጽእ መዓልቲ ዓርቢ ኣብ ኢስላማባድ ፓኪስታን ክጅመር ከም ዝኽእልን ጽቡቕ ዜና እውን ክስማዕ ከም ዝኽእልን ፕሬዚዳንት ዶናልድ ትራምፕ ምንጭታት ፓኪስታን ብምጥቃስ ዘ ኒውዮርክ ፖስት ሎሚ ለይቲ ጸብጺቡ ኣሎ። ኣብ ኢስላማባድ ፓኪስታን ዝርከቡ ምንጭታት ዲፕሎማሲ ምስ ኢራን ዝካየድ ዘሎ ኣወንታዊ ናይ ተደራደርትነት ጻዕርታትን ብምንኣድ ኣብ ዝቕጽል ካብ 36 ክሳብ 72 ሰዓታት ተወሳኺ ናይ ሰላም ድርድራት እንደገና ክጅመር ዝኽእለሉ ዕድል ምህላው ኣመልኪቶም። ብዛዕባ እዚ ጉዳይ ሕቶ ዝቐረበሎም ፕሬዚዳንት ኣሜሪካ ዶናልድ ትራምፕ እወ ሓቂ እዩ ዝኾነሉ ዕድል ኣሎ፣ ፕሬዚዳንት ጄዲ ቫንስ ኣብዚ ይሰርሑ ኣለዉ ኢሎም ፕሬዚዳንት ዶናልድ ትራምፕ ተዛሪቦም። እዚ ናይ ዲፕሎማሲ ምምሕያሽ ምልክት እቲ ዝተፈላለየ ዝተባህለ ናይ ፕሬዚዳንት ኣሜሪካ ዶናልድ ትራምፕ ተኸፋፊሎም ኣለዉ ዝበልዎ ናይ ኢራን ኣመራርሓ ሓደ ዝወፀ ውሳነ ሓሳብ ሒዞም ክሳብ ዝመፁ እቲ ሕጂ ዘሎ ናይ ተኹሲ ደው ምባል ስምምዕ ከም ዘናውሕዎ ብምፍላጦም ማዕረ እዩ። ትራምፕ ብሰሉስ ኣብ ናይ ትሩ ሶሻል ማሕበራዊ ሚድያ ገጾምን ኣብ ዘስፈርዎ ጽሑፍ ወታደራዊ ሓይልና ነቲ ናይ ባሕሪ እገዳ ከም ዝቕጽልን ካልኦት ጉዳያት እውን ድልዋት ብቑዕን ኮይኑ ንኽቕጽልን መምርሒ ሂበ እየ። በዚ ድማ ናይ ውሳነ ሓሳቦም ካብ ወገን ኢራን ክሳብ ዝቐርብ ዝርርባት ብሓደ ወይ ብኻሊእ መንገዲ ክሳብ ዝዛዘሙ ነቲ ናይ ተኹሲ ደው ምባል ኣናዊሐዮ እየ ኢሎም ተዛሪቦም ነይሮም። ካብዚ መግለጺ ድሕሪኡ ኣብ ዝሓለፉ ሰዓታት ፓኪስታን ምስ እስራኤል ዘለዋ ናይ ዲፕሎማስያዊ መስመራት ብሰፊሑ ትጥቀመሉ ምህላዋ ሓደ ምንጪ ፓኪስታን ንኒውዮርክ ፖስት ጋዜጣ ገሊጹ። እቲ ዝተዋሃበ ናይ ግዜ ገደብን ናይዚ ዲፕሎማስያዊ ስራሕን ገምጋምን ውጽኢታዊ ምዃኑ ይዛረብ። ምንም እኳ ናይ ቃላት ኲናት ዛዕባን እንተበረኹ እቲ ናይ ተኹሲ ደው ምባል ሕጂ እውን ጸኒዑ ከም ዘሎ ዝተራእየ ኮይኑ፣ እዚ ድማ ኣብ ክልቲኦም ወገናት ኣውንታዊ ድሌት ምህላው ዘርኢ ኢሉ እቲ ናይ ጋዜጣ ምንጪ። ካብ ክልቲኦም ወገናት ዝተራእየ ወታደራዊ ምብኣስ ክሳብ ሕጂ ይረኣናን ነገራት ብሰላም ንምዝዛም ንዓለም ህድኣት ንምሃብ ንሰርሕ ኣለና ኢሉ። በዚ መሰረት ፓኪስታን ቀንዲ ተደራዳሪት ኮይና ከም እትቕጽል ዝተባህለ ኮይኑ፣ እንተኾነ ግና ምንም ዓይነት ስምምዕ ወይ ድርድር ኣብ ዘይብሉ ኩነታት ትራምፕ ተወሳኺ ወታደራዊ ኣማራጽታት ይግምግም ምህላዎም ዝተጸብጸበ ኮይኑ፣ ኣብ መጻብብ ባሕሪ ሆርሞዝ ዝገበርዎ እገዳ ክሳብ ሕጂ ኣየልዐሉን። እዚ ከምዚ ኢሉ ከሎ ናይ ዓለምና ኣዝዩ ዘተሓሳስብ ዞባ ዝኾነ ማእኸላይ ምብራቕ ኣዝዩ ብላዕለዋይ ብዝኾነ ወታደራዊ ምምቻው ተጥለቕሊቑ ይርከብ። ናይ ኲናት ጉዳያን ክኢላታትን ከም ዝብልዎ እንተኾይኑ እዚ ናይ ኣሜሪካ ሓይሊ ምምቻው ብኣቆጻጽራ ኣውሮፓውያን ኣብ 2003 ኣሜሪካ ንኢራቅ ኣብ ዝወረረትሉ ግዜ ኣትሒዙ ተራእዩ ዘይፈልጥ ግዙፍ ናይ ሰራዊት ምትእኽኻብ እዩ ዝበሉ ኮይኖም ሕጂ እውን ተወሳኺ ናይ ኲናት ኣጽዋራት ናብቲ ዞባ ብምምራሕ ኣለዉ ኢሎም። ማዕኸናት ዜና ሎሚ ለይቲ ከም ዘንበብዎ ዩኤስኤስ ቦክሰር ዝተሰየመት ናይ ኲናት መርከብ ከምኡ እውን 4500 ኣባላት ዝሓዘ ናይ መሬት ባሕሪ ሓይልን ጥምረትን ኣብ ዝሓለፈ ቀዳም ሰንበትን ናብ ዞባ ኢንዶ ፓሲፊክ ዝበጽሐ ኮይኑ፣ ናይ ባሕሪ ሓይሊ ኣሜሪካ ኣብ ወደባት ኢራንን ዘካይዱ ዘሎ ክትትል እገዳ ንምሕጋዝን ጉዕዞኡ ናብ ቅድሚት ቀጺሉ ኣሎ ተባሂሉ። ናብ ወገን ኢራን ክንምልከት ከለና፣ ሰብ ስልጣናት ኢራን ኣጻብዕቶም ሕጂ እውን ኣብ ቀታሊ ምህላዎም ብምግላጽ፣ ነቲ ግጭት እንደገና ናብ ኲናት ከዕብይዎ ከም ዝኽእሉ መጠንቀቕታ ምሃቦም ቀጺሎም ኣለዉ። መጥቃዕቶም ኣብ ንብረት ኣሜሪካ ጥራይ ዘይኮነስ፣ ኣብ ከባቢ መጻብቦ ባሕሪ ኣብ ዝርከባ መሻርኽቲ ሃገራትን ኣሜሪካ እውን ከም ዝኸውን ኣዘትዮም። እዚ ድማ ነቲ ኲናት ኣዝዩ ሰፊሕን ነዊሕን ዝተሓላለኸ ክግበር ይኽእል። ኢራናውያን ኣሜሪካ ኣብ ወደባቶም ዝገበረቶን ንቁጠባዊ ዝጎድእን ዘሎን እገዳ ክሳብ ዘልዐለቶ ናብ ጠረጴዛ ድርድር ከም ዘይምለሱ ብትሪ ይገልጹ ኣለዉ። እዚ እገዳ እዚ ነቲ ዝካየድ ዘሎ ናይ ተኹሲ ደው ምባል ስምምዕ ከም ዝጥሕስ እዩ ዝከራኸሩ። ኣፈ ጉባኤ ፓርላማ ኢራን መሓመድ ባገር ቃሊባፍን ኣብ ዝሃብዎ መግለጺ ከም ዝበልዎ፣ ሙሉእ ናይ ተኹሲ ደው ምባል ትርጉም ዝህልዎ ኣብ ባሕሪ ክትትል ንቁጠባ ዓለምን ምሕናቕን እንተተሪፉ እዩ ብምባል ገሊጾም። መጻብቦ ሆርሞዝ ብዘይ ዝኾነ ቅድመ ኩነት እንደገና ክኽፈት ከም ዘለዎ ብግልጺ ክንገር ኣለዎ ኢሎም። ኢራን መጻብቦ ሆርሞዝ ብኣሜሪካ ብምዕጻዉ ከም ጥሕሰት ተኹሲ ደው ምባልን ጌራ ትወስዶ። ነዚ ካብ ምዝራብ ናብ ድሕሪት ኣይንብልን ኢሎም። መጻብቦ ሆርሞዝ እንደገና ምኽፋት ምርጫ ዘይብሉ ጉዳይ እዩ፣ ብቕልጡፍ ክፈትዎ እንተዘይኮይኑ ድማ ክኽፈት ብዘለዎ ወታደራዊ መጥቃዕቲ ክነኽፍቶ ኢና ኢሎም። ብወታደራዊ መጥቃዕቲ ሽቶኦም ክወቕዑ ዘይከኣሉ ጸላእትና ብሓይልነት እውን ኣየዕወቱን፣ ነዚ ድማ ርእዮምዎ እዮም። በይኑ መውጽኢ መንገዲ መሰል ህዝቢ ኢራን ምቕባልን ምእማንን ጥራይ ኢሎም። ብኻሊእ ወገን እውን ኣጻብዕትና ኣብ ቀታሊ ኮይነን ንነብስና ከምቲ ቅድሚ ሕጂ ንላዕሊ ንምክልኻል ተጠናኺርና ኣለና ኢሎም። እዚ ከምዚ ኢሉ ከሎ ፋውንዴሽን ዲፈንስ ኦፍ ዲሞክራሲ ዝተሰየመ ትካል ተመራመርቲ ዝኾኑ ቤሄነም ታሊብን ኣብ ዋሽንግተን ፖስት ጋዜጣ ከም ዝተዛረብዎ ኣብ መንጎ ተኹሲ ደው ምባልን ስምምዕን ዝኾነ ወገን ናይ ምድራዊ ዓቕሙ ከዕቢ ኢሉ ወታደራዊ ስጉምቲ ምሕሳብ ኣዝዩ ሓደገኛ ኩነታት ክኸውን ይኽእል እዩ ብምባል ገሊጾም። ክልቲኦም ወገናት ካብ ናይ ድርድር መርገጺኦም ናብ ድሕሪት ካብ ምምላስ ዝሓሸ ኣማራጺ ከም ዘይብሎም ንምርኣይ ብዙሕ ርሕቀት ይጓዓዙ ኣለዉ ኢሎም እቶም ተንተንቲ። እዚ ኣዝዩ ዝተሓላለኸን ዝተሸጋገረን ኩነታት ዝያዳ ሓደገኛ ኩነታት ይፈጥር ኣሎ ኢሎም ኣብሪሆም። ኣብ ሚኒስተር ጉዳያት ወጻእን ምክልኻልን ፓኪስታን ብዛዕባ ዘሎ ዝርርብ ፍልጠት ዘለዎም ሓደ ስትራቴጂካዊ ጉዳያትን ተንተንቲ ከም ዝበልዎ ዲፕሎማስያዊ ኣብ መወዳእታ ዝምርኮሰሉ ኢራን ናይ ውሽጢ ጉዳያትን ኣብ ምምሕያሽ እያ ኢሎም። በዚ ደረጃ እዚ ዝካየድ ዝኾነ ናይ ሰላም ዝርርብ ኢራን ሓደ ዝወፀ መልሲ ብምሃባ ኣብኡ ዝተመስረተ እዩ ኢሎም። ምንም እኳ ናይ ቃል ኩነት ዛዕባን እንተበረኹ እቲ ናይ ተኹሲ ደው ምባል ሕጂ እውን ጸኒዑ ከም ዘሎ ዝተረኣየ ኮይኑ እዚ ድማ ኣብ ክልቲኦም ወገናት ኣውንታዊ ድሌትን ምህላው ዘርኢ ኢሉ እቲ ናይ ጋዜጣ ምንጪ። ካብ ክልቲኦም ወገናት ዝተረኣየ ወታደራዊ ምብኣስ ክሳብ ሕጂ የረአናን ነገራት ብሰላም ንምዝዛም ንዓለም ህድኣትን ንምሃብ ንሰርሕ ኣለና ኢሉ። ብኻሊእ ወገን ሚኒስተር ምክልኻል ኣሜሪካ ፔንታጎን ሎሚ ለይቲ ዘሰንብድ ዝተባህለ ሓበሬታ ንማዕኸናት ዜና ሂቡ ኣሎ። ማዕኸናት ዜና ሲኤንኤን ዋሽንግተን ፖስትን ሓዊሱ ማዕኸናት ዜና ኣሜሪካ ሎሚ ለይቲ ሒዞምዎ ብዝወፁ በዚ ዘተሓሳስብ ጉዳይ ምስ ኢራን ዘለዎ ኲናት ምስ ተዛዘመ እኳ መጻብቦ ሆርሞዝ ዝለዓለ ቦታ ዘለዎ ንምኽፋት ናብቲ ዝነበሮ ኣገባብ ንምምላሱ ኢራን ዘቕረበቶ ፈንጂታት ሙሉእ ብሙሉእ ኣጥርዩ እንደገና ንምኽፋት እንተወሓደ 6 ወርሒ ከም ዝወስድ እቲ ቁጠባዊ ቅልውላው ኣዝዩ ዘሰንብድ ኩነታት ከም ዝበጽሐን ሰብ ስልጣናት ፔንታጎን ንሕጊ መውፃኢ ኣካላትን ኣብ ዝሃብዎ መግለጺ ማዕኸናት ዜና ጸብጺበን ኣለዋ። በዚ ምስጢራዊ ናይ ጸጥታ ሓበሬታ ገማግም ብዛዕባ መጻብቦ ሆርሞዝን ኣመልኪቱ ሚኒስተር ምክልኻል ፔንታጎንን ኣዝዩ ዘሰንብድ ሓበሬታ ከም ዝሓዘ ተፈሊጡ ኣሎ። ነቲ ጉዳይ ቀረባ ዝኾነ ሓደ ምንጪ ንሲኤንኤን ሎሚ ለይቲ ኣብ ዝሃቦ ሓበሬታ ብፍላይ ድማ ኣብዚ ዝተዓጸወን ምስጢራውን ኣብ ዝነበረ ኣኼባ ንቤት ምኽሪ ተወከልቲ ህዝቢ ኮሚቴ ሓይልታትን ምክልኻል እዚ ናይ ግዜ ሰሌዳ ቀሪብሎም ነቶም ተወከልቲ ህዝቢ ባዕሎም ከም ዘሰንበዶም ተገሊጹ። ሲኤንኤን ኣብ ዝሓለፈ ወርሒ ኣብ ዘውፅኦ ጸብጻብ ብሚኒስተር ሓበሬታ ምክልኻል ዝተገበረ ናይ ውሽጢ ገማግም ብምጥቃስ ኢራን ነዚ ስትራቴጂካዊ ናይ ማይ መተሓላለፊ መስመርን ካብ 1 ክሳብ 6 ወርሒ ዝኣክል ግዜ ዓጽያ ክትጸንሕ ከም እትኽእል ጸብጺቡ ነይሩ። ሽዑ ሰብ ስልጣናት ዋይት ሃውስ ፔንታጎንን እዚ ገማግም ብፍላይ ድማ ናይ 6 ወርሒ ትንበያ ብቁም ነገር ከም ዘይረኣይዎን ገሊጾም ነይሮም። ረቡዕ ዕለት ግና ኣፈኛ ፔንታጎን ሾን ፓርኔል ናይ 6 ወርሒ ምዕጻው ተቐባልነት ዘይብሉ ጉዳይ ኢሉ ነቲ ሓሳብ ደጊሙ ተዛሪቡ ኣሎ። ሚድያታት ካብ ዝተዓጸወን ምስጢራዊ መግለጺ ሓበሬታ መሪጸን ብምውጻእ መብዛሕትኡ ግዜ ሓሶት እዩ፣ እምነት ዝጎደሎ ናይ ጋዜጠኛ ስራሕ እዩ ብምባል ኣብ ዝሓለፈ ረቡዕ ከም ዝነቐፍዎ፣ ሎሚ ለይቲ ግና እቲ ዝወፀ ሓበሬታ ካብ ባዕሉ ፔንታጎንን ከም ዘረጋገጾ ፈንጂታት እኳ እንተተኣለዩ መጻብቦ ሆርሞዝ ናብ ዝነበሮ ንምምላስ 6 ወርሒ ብውሕድ ክወስድ ከም ዝኽእል ኣረጋጊጹ ኣሎ። ብተዛማዲ ዜና እቲ ኲናት ዘስዕቦ ቁጠባዊ ምዝንባል ዓለም ለኻዊ ናይ ፋይናንስ ስርዓትን ብኸቢድ ኩነታት ይፍትኖ ኣሎ። ሓላፊ ግምጃ ቤት ሕቡራት መንግስታት ኣሜሪካ ስኮት ቤንሴት ከም ዘፍለጥዎ ዘፍለጥዎ ኣብ መጻብብ ባሕሪ ኣብ ኤሽያን ዝርከቡ ብዙሓት መሻርክቲ ሃገራትን ኣብ መንጎ ኣሜሪካን እስራኤልን ምስ ኢራን ዝኣተውዎ ኩናት ምኽንያት ብዝፈጠርዎ ናይ ሓይሊ ኣቕርቦትን ሽግርን ካልኦት ሳዕቤናትን ንነብሶም ንምድሓን ካብ ኣሜሪካ ናይ ወጻኢ ባጤራ ልውውጥ መስመራትን ክኸፍቱ ይልምኑ ኣለዉ ኢሉ። በዚ ኩናት ምኽንያት ኣብ ቁጠባዊ ከቢድ ጉድኣትን ኣብ ዝበጽሖም ሃገራት ማእኸላይ ምብራቕ ኤሽያ ዝተማሕጸንዎ ናይ ኣሜሪካ ሓገዝ ዝጠልቡን ሕቡራት ዓረብ ኤምሬትን ስዑድ ዓረብን ኳታርን ኩዌትን ባህሬንን ኦማንን ቀንዲ ምዃኖም ማዕኸናት ዜና ጸብጺበን ኣለዋ። ቤሰንት ሎሚ ለይቲ ንሰንተራት ኣሜሪካ ኣብ ዝሃብዎ መግለጺ ከም ዝገለጽዎ ኣሜሪካ ሕቡራት ዓረብ ኤምሬትን ካብዚ ዝተሓሰበ ወጻኢ ናይ ባጤራ ልውውጥ ማእኸላይ ባንክታትን ኣብ እዋን ቁጠባዊ ዘይምርግጋእ ዕዳጋ ንምርግጋእን ናይ ገንዘብ ልውውጥ ዝገብርሉ ኣገባብ እዩ ብምባል እቲ ኣገባብ ኣዝዩ ጠቓሚ ከም ዝኸውን ገሊጾም። እዚ ዓይነት ኣገባብ ሓድሽ ኣይኮነን፣ ንሃገራት ዓረብ ክሕግዝ ይግባእ፣ ኣብ ከቢድ ፈተና ኣለዋ ኢሎም። ናይ ኣሜሪካ ግምጃ ቤት ሓላፊ ስኮት ቤንሴት ብዝሓለፈ ወርሒ ጥቅምቲ ንኣርጀንቲና ኣብ እዋን ምርጫ ዝነበረ ከቢድ ቁጠባዊ ምዝንባል ናይ ፔሶ ወይ ናይታ ሃገር ናይ መግዝኢ ገንዘብ ዋጋ ምውዳቑ ንምርግጋእ 20 ቢልዮን ዶላር ኣሜሪካ ናይ ወጻኢ ባጤራ ልውውጥን ከም ዝገበረ ይፍለጥ። ከምኡ እውን ኣብ እዋን ለበዳ ኮቪድ-19 ፌደራል ራዘርቭ ንብራዚል፣ ሜክሲኮን ደቡብ ኮርያን ሲንጋፖርን ተመሳሳሊ ሓገዝ ምግባሩ ይፍለጥ። ይኹን እምበር ኣባላት ዲሞክራሲ ፓርቲ ኣብቲ ኮሚቴ ነዚ ሓሳብ ብሴኔት ብትሪ ተቃዊሞምዎ። ሴናተር ናይ ሜሪላንድ ግዝኣት ዝኾነ ክሪስ ቫን ሆለን እዚ ስጉምቲ ኣብ ዋሽንግተን ኣሜሪካ ከቢድ ጸቕጢ ክሕድር እዩ ኢሎም ነቒፎም። ካብ ዝጠፍኡ ህይወታት ብተወሳኺ ኣብ መዓልቲ ካብ 1 ቢልዮን ዶላር ኣሜሪካ ንላዕሊ ናይ ግብሪ ኸፈልቲ ገንዘብ በዚ ኩናት ምኽንያት ይባኽን ኣሎ። ናይ ነዳዲ ዋጋ ምውሳኽን ብሓፈሻ ናይ መነባብሮ ምውሳኽን ንርኢ ኣለና። ሕጂ ድማ ኤምሬትስ ሓዊሱ ሃገራት ዓረብ ብመንገዲ ፈንድ መረጋገጺ ባጤራ ናይ ምልውዋጥ መስመርን ክወሃበን ይሓታ ኣለዋ። ፈለማ ዝኸፈትኩምዎ ኩናት ምብኻን ገንዘብኩም ኣቋርጹ ኢሎም። ኣብቲ ፍርዲ ቤት ሴናተር ቫን ሆለን ኣስዒቦም ካሊእ ከቢድ ክሲ ዝቐርበሉ ኮይኑ ስድራ ቤት ትራምፕ ብምሉኦም ምስ ሕቡራት ዓረብ ኤምሬትን ዘለዎም ጥቡቕ ናይ ንግዲ ምትእስሳር ንወሳኒ እዚ መበገሲ ክኸውን ይኽእል እዩ ዝብል ስግኣት ጥርጣረን ብግልጺ ብምግላጽ ፕሬዚዳንት ትራምፕ ንስድራ ቤቶምን ኣብ ዝሓለፉ ውሑዳት ዓመታት ምስ ሕቡራት ዓረብ ኤምሬትን ኣዝዩ ቅልጡፍ ኣታዊ ዘለዎ ንግዲ የካይዱ ኣለዉ ኢሎም ገሊጾም። ክቡራት ተኸታተልትና ሎሚ ዘደለናዮ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።